بسم الله الرحمن الرحيم، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه أجمعين، أما بعد. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ኣሕዋትን ኣሓትን፣ السلام عليكم ورحمة الله وبركاته. ኣነ ሓውኹም ኣክረም ሰዒድ ካብ ድሞይን ኣየዋ። ሎሚ ከምቲ ውዕልና ብማሕበር ናይ ደቂ ኣንስትዮ ኤርትራውያን ኣስላም ኣብ ትሕቲ EMC፣ المجلس الإسلامي الإريتري፣ ዝካየድ ወርሓዊ ሓለቓ ክነቕርበልኩም ኢና ኢንሻኣላህ። ሎሚ ኣብ ክንዲ ሓፍትና ከውሰር የቕርብ ኣለኹ። ከምቲ ልሙድ ብቋንቋ ትግርኛ ሼኽ እስማዒል ሙኽታር ካብ ዊኒፔግ ካናዳ ዕልሚ ከቕርቡልና እዮም። ናይ ሎሚ ኣርእስቲ ትዕግስቲ፣ فضل الصبر ወይ ከዓ the virtue of patience። ኣብ መጀመርታ ንሼኽ እስማዒል ሙኽታር ዕድሜና ብምኽባሮም ከመስግን ይደሊ። ቅድሚ ናብ ሼኽ እስማዒል ምስጋርና ንእሽተይ ሓበሬታ ሼር ክገብር። ሕቶኹም ከተቕርቡ ፍርቂ ሰዓት ኣብ መወዳእታ ናይዚ ሓለቓ ዕድል ክንህብ ኢና። ግዜ ናይ ሕቶ ምስ ኣኸለ ስታር 5 ኣብ ቴሌፎንኩም ምስ ጠወቕኩም ሕቶ ከም ዘለኩም ክትሕብሩኒ ትኽእሉ። ሽዑ መስመር ክኸፍተልኩም እየ ሕቶኹም ንኽትሓቱ። ክደግመልኩም፣ ስታር 5 ጠዊቕኩም ሕቶ ከተቕርቡ ትኽእሉ ኢኹም። ግዜ ከይበላዕና ናብቲ መደብና ክንኣቱ ኢና። መድረኽ ናብ ሼኽ እስማዒል ሙኽታር ከረክብ። جزاكم الله كل خير وبارك الله فيكم. تفضل الشيخ إسماعيل. طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته. ኢንሻኣላህ ኣብቲ ዘዘለኹሞ ቦታ ኩላኩም ብሰላምን ብጥዕናን ክትህሉ ተስፋ እናገበርኩ፣ ናይ ሎም መዓልቲ ኣርእስቲ ከምቲ ሓውና ኣክረም ዝጠቐሶ ብዛዕባ ሰብር ወይ ብትግርኛ ትዕግስቲ ወይ ብእንግሊዝኛ ፔሸንስ፣ ብዛዕባ እዚ ኣድላይ ዝኾነ ኣርእስቲ ብዛዕባኡ ኢና ክንዘራረብ። እዚ ኣርእስቲ እዚ ኸዓ ኣድላይነቱ ምእንቲ ክርዳእና፣ ፈላጣት ወይ ዑለማ ከም ዝጠቕስዎ፣ ሰብር ኣብ ቁርኣን ካብቲ ብብዝሒ እተጠቕሰ ኣድለይቲ ባህርያት ናይ ወዲ ሰብ እያ። ከምቲ ዝበልዎ ኸዓ ካብ 90 ንላዕሊ ዝኣኽላ ኣያት ብዛዕባ ሰብር ዝዛረባ ኣብ ቁርኣን ንረክብ ማለት እዩ። ሰብር ከኣ ኣድላይነቱ ኣብ ኩሉ ሸነኻት ናይ መነባብሮ ናህና ይረአ። ኣብ ግዜ ራህዋ ይኹን፣ ኣብ ግዜ ጸበባ ይኹን፣ ኣብ ግዜ ሃብቲ ይኹን፣ ኣብ ግዜ ድኽነት ይኹን፣ ኣብ ግዜ ጥዕና ይኹን፣ ኣብ ግዜ ሕማም ይኹን፣ ኣብ ሓዳር ይኹን፣ ኣብ ስራሕ ይኹን፣ ኣብ ኩሉ ሸነኻት ናይ መነባብሮ ናህና ትዕግስቲ ኣድላዪ እዩ። ዕጉሳት ከኣ እቲ ድላዮም ክረኽቡ ይኽእሉ። ዓወት ከኣ ኣብዛ ዓለም ይኹን ኣብ ኣኺራ ይኹን ብዘይ ትዕግስቲ ክብጻሕ ኣይከኣልን። እዚ ኸኣ ኣብ ቁርኣን ብብዝሒ እተጠቕሰ እዩ። ሓንቲ ካብተን ኣያት፣ "إنما يوفى الصابرون أجرهم بغير حساب." ዕጉሳት እቲ ናቶም ዓስቢ ብዘይ ምንም ሓተታ ኣብ ኣኺራ ከም ዝወሃቡ እዛ ኣያ እዚኣ ትሕብረና ማለት እዩ። ስለዚ ትዕግስቲ ኣዝዩ ኣድላዪ እዩ። ነዚ ናይ ሎም መዓልቲ ዝርርብና ኸኣ ቁሩብትለይ ብዝሓፀረ ግዜ እቲ ጽማቑ ምእንቲ ከቕርበልኩም፣ ሰብር ኣብ ምንታይ ኩነታት፣ ኣብ ምንታይ ደረጃታት ይድለ፣ ብዛዕባኡ ኣሕፅር ኣቢለ በብነጥቡ ክዛረበሉ ክፍትን ማለት እዩ። ስለዚ ሰብር ኣብ ምንታይ ይድለ? ብመጀመርትኡ الصبر على الطاعة، الصبر على الطاعة። ምእዙዝ ናይ ኣላህ ስብሓነሁ ወተዓላ ኮይንካ ንኽትነብር ትዕግስቲ የድልየካ። ብዘይ ትዕግስቲ እቲ ትእዛዝ ናይ ኣላህ ስብሓነሁ ወተዓላ ክተማልእ ኣይትኽእልን ኢኻ። ረሱሉላህ ሰለላሁ ዐለይሂ ወሰለም እንታይ ተባሂሎም ኣብ ቁርኣን? "فاصبر لحكم ربك"፣ ነቲ ትእዛዝ ናይ ጎይታኻ ተዓጊስካ ተቐበሎ። ስለዚ እንታይ ማለት እዩ? ንሕና እቲ ልክዕ መንገዲ ሒዝና እቲ መነባብሮ ናህና በቲ ኣላህ ዝፈትዎ መልክዕ ክነካይዶ እንተኾይንና ትዕግስቲ የድልየና። ክትፀውም ትዕግስቲ እንተዘይብልካ ጾም ኣይከኣልን እዩ። እተን ሓሙሽተ ስገዳ ሰላት ቀጥ ኣቢልካ ክትሕዘን ትዕግስቲ የድልየካ። ካብ ሕማቕ ዘረባ መልሓስካ ምእካብ ትዕግስቲ የድልዮ። ኩሉ እቲ ትእዛዛት ናይ ኣላህ ስብሓንሁ ወተዓላ ንኽማላእ ትዕግስቲ የድልዮ። ምኽንያቱ ወላ ብልክዕ መንገዲ እንተለኻ ኩሉ ግዜ ከጋግዩኻ ዝፍትኑ ሓይልታት ኣለዉ። ሕማቕ ዓርኪ ኣሎ፣ ሕማቕ ጎረባብቲ ኣለዉ። ነፍስኻ እውን ብኻልእ ወገን ከዓ ኣብ ሕማቕ ትደፋፍኣካ። ብተወሳኺ ነዚ ከዓ ከም ወዲ ሰብ ሓደ ሓደ ግዜ ምንዋይ ይስምዓካ። ስለዚ ኩሉ ግዜ ዝተፈላለየ ጸቕጥታት ስለ ዘሎ ኣብቲ ልክዕ ረቢ ዝፈትዎ መንገዲ ትኽ ኢልካ ንኽትኸይድ ትዕግስቲ የድልየካ። እሱ ጥራሕ ኣይኮነን፣ ሓደ ሓደ ግዜ እቲ ረቢ ዝፈትዎ መንገዲ ሒዝካ ክትከይድ ከለኻ ጸገማት የጋጥመካ። ገሊኦም እቲ መንገዲ ሒዝካዮ ዘለኻ ደስ ዘይብሎም ሰባት ብተፈላለየ መልክዕ ከናሽዉኻ፣ ብተፈላለየ መልክዕ ክሃስዩኻ ክፍትኑ ይኽእሉ ይኾኑ። ስለዚ እዚ ኩሉ ኣብ ግምት ብምእታው الصبر على الطاعة፣ እቲ ምእዙዝ ናይ ኣላህ ስብሓነ ወተዓላ ኮይንካ ንኽትነብር ኩሉ ግዜ ትዕግስቲ የድሊ። እዚ ቀዳማይ መልክዕ ወይ ቀዳማይ ደረጃ ናይ ሰብር ይኸውን። ካልኣይ ሰብር ኣብ ምንታይ ይድለ? الصبر عن المعصية። الصبر عن المعصية እንታይ ማለት እዩ? እቲ ኣላህ ከይንገብሮ ዝኸልከለና ነገራት ካብኡ ተኣሊኻ ካብኡ ርሒቕካ ንኽትነብር ትዕግስቲ የድልየካ። ምኽንያቱ እቲ ሓደ ሓደ ተኸልከልናዮ ነገራት እቲ ነፍስና ናብኡታት ስለ ትደፋፍኣና እምቢ ኢልና ቀጥ ኢልና ነቲ ዝደፋፍኣና ዘሎ ሓይሊ ላ ኢልና ካብኡ ንኽንእለ ትዕግስቲ የድልየና። ስለዚ ካብ ኣብ ሓራም ነገራት ምኻድ፣ መንእሰይ ንኣብነት ኣብ ዘየድልዮ ርክባት ምስ ግቡእ ብዘይኮነ ኣገባባት ካብ ምፍጻም ነፍሱ ምሕላው ትዕግስቲ የድልዮ። ናህሪ ወይ ኩራይ ሒዙካ መልሓስካ ምእካብ ትዕግስቲ የድልዮ። ስለዚ ካብ ዘንቢ፣ ካብቲ ረቢ ዘይፈትዎ ነገራት፣ ካብቲ ጌጋ ዝኾነ ነገራት ነፍስኻ ንኽትኣሊ፣ እቲ ዝደፋፍኣካ ዘሎ ሓይሊ እምቢ ኢልካ ካብኡ ንምርሓቕ ከኣ ብርቱዕ ትዕግስቲ የድሊ። ስለዚ ቀዳማይ ነገር الصبر على الطاعة፣ ኣብቲ ረቢ ዝፈትዎ ሰናይ ጽቡቕ ነገራት መርገጽካ ከይቀየርካ፣ ከይተወላወልካ ቀጥ ኢልካ ንኽትኸይድ ሰብር የድልየካ። ተወሳኺ ነዚ ኸዓ ካብቲ ሕማቕ ነገራት ንኽትርሕቕ፣ ካብቲ ዝፍተውን ዝድለይን ኣላህ ዘየፍቀዶ ነገራት ካብኡ ንኽትርሕቕ ከኣ ልክዕ ኸዓ ከምኡ ሰብር የድልየካ። ስለዚ الصبر على الطاعة، الصبر عن المعصية፣ እዚ እቲ ኣድላይ ዝኾነ ነጸብራቓት ናይ ሰብር ይኸውን። ሰብር ከኣ መዓስ ይድሊ? ኣብቲ ናይ ውልቃዊ ሰብ፣ ውልቃዊ መነባብሮ ናትካ ሰብር የድልየካ። ክትመሃር ተደሊኻ፣ ክትዕወት ተደሊኻ ናይ ግድን ሰብሪ ክህልወካ ኣለዎ። ትምህርቲ ቀሊል ኣይኮነን፣ ብሓንቲ መዓልቲ ኣይኮነን ዝርከብ። እንታይ የድልዮ? ነዊሕ ዓመታት ምቅላስ፣ ምጽዓር፣ ነዊሕ ግዜ ወይ ነዊሕ ሰዓታት ምንባብ፣ ምሽምዳድ። ስለዚ ብቐሊሉ ኣይርከብን እዩ። ትምህርቲ ኸዓ ፍርያት ናቱ ንኽትረክብ ትዕግስቲ የድልየካ። ብኡ ምኽንያት እንታይ ኢሎም ብትግርኛ፣ 7 ዓመት ከይመሃሩ 70 ዓመት ድንቁሩ። እንታይ ማለት እዩ? 7 ዓመት ምዕጋዝ ስለ ዝኣበዩ ን70 ዓመት ኣብ ድንቁርና ይነብሩ። ስለዚ ንኽትመሃር እቲ ሽቶኻ ንኽትበጽሕ ትዕግስቲ የድልየካ። ትዕግስቲ ዘይብሉ ሰብ ትምህርቲ ክሳብ መጨረሽኡ ክበጽሖ ኣይክእልን እዩ። ይጅምር ግን ተጀመረ ኣብ መንጎ የቋርጾ ማለት እዩ። ሸቃጣይ ተኾንካ ኸዓ ሸቐጥ ጀሚርካ ሎሚ ንጽብሒት ይኾንካ መኽሰብ ትረክብ። ግዜ የድልየካ፣ ትዕግስቲ የድልየካ። ቀስ ብቐስ እቲ ሸቐጥ እናማዕበለ እናተመሓየሸ መጨረሹ ፍርያቱ ክትረክብ ትኽእል። ሓረስታይ ከዓ እቲ ፍርያት ናይ ማሕረሱ ሎም መዓልቲ ዘሪኡ ጽባሕ ኣይኮነን ፍርያት ዝረክብ። እቲ ነገር እቲ ግዜ ክወስድ እዩ። ስለዚ እቲ ናይ መነባብሮ ናሕካ ብተፈላለየ መልክዑ ሽትኡ ንክበጽሕ እንተኾይኑ ትዕግስቲ የድልየካ። ትዕግስቲ ዘይብሉ ሰብ ድላዩ ክበጽሕ ኣይክእልን። ሓዳር እውን እንተኾነ ሰብኣይን ሰበይትን ብሓንሳብ ተቐዳድዮም ብሓንሳብ ክነብሩ እንተኾይኖም ትዕግስቲ የድልዮም። ሓደ ሓደ ግዜ እታ ሰበይቲ ካብ ሰብኣያ ደስ ዘይብላ ነገራት ትርኢ ትኸውን፣ ወይ ከዓ እታ ሰበይቲ ሓደ ሓደ ግዜ እቲ ሰብኣይ ደስ ዘይብሎ ነገር ኣብኣ ይረአ ይኸውን። ደቂ ሰብ ኢና፣ ወዲ ሰብ ኮይኑ ሙሉእ ዝኾነ ሰብ የለን። ኩሉ ሰብ ጉድለት ኣለዎ። ብሓንሳብ ክትነብር እንከለኻ፣ ዝያዳ ክትፋለጥ እንከለኻ፣ ሓደ ሓደ ጉድለታት ክትርኢ እንከለኻ እንታይ የድሊ ማለት እዩ? ትዕግስቲ የድሊ። ትዕግስቲ ዘይብሉ ሓዳር ቀልጢፉ እዩ ዝፈርስ። ትዕግስቲ ከዓ ኣብ መንጎ ሰብኣይን ሰበይትን ኣይኮነን ዝድለ፣ ኣብ መንጎ ወለድን ደቆም። ደቅኻ ብንእሽቶም ክትዓብዮም ትዕግስቲ የድልየካ። ዓብዮም ከዓ ቲኔጀርስ ምስ በጽሑ፣ ቀርኒ ምስ ኣውፅኡ፣ ደፊሮም ክምልሱ ክጅምሩ እንከለዉ፣ ኣብዚ እዋን እዚ ኣብ መሰጋገሮ ነጥቢ ስለ ዘለዉ፣ ሓደ ሓደ ጠባያት፣ ደስ ዘይብል ጠባያት የርእዩ ይኾኑ። ስለዚ ክትዕብዮም ጽቡቕ ጌርካ ትዕግስቲ የድልየካ፣ ሰብሪ የድልየካ። ሓዳር ኣብ ደረጃ ናይ ሰብኣይን ሰበይትን ይኹን ኣብ ደረጃ ናይ ወለድን ውላዶምን ይኹን ናይ ግድን ትዕግስቲ ክህሉ ኣለዎ። ስለዚ ትዕግስቲ ኣብ ሓዳር ይድለ፣ ኣብ ትምህርቲ ይድለ፣ ኣብ ሸቐጥ ይድለ፣ ኣብ ኩሉ ይድለ። ክንዲ ትዕግስቲ ምስኣን ዝመጽእ ጸገማት ኣዝዩ ብዙሕ እዩ። ተወሳኺ ነዚ ኣብ ናህካ ውልቀ ነፍሲ ጥራሕ ዘይኮነ፣ እቲ ርክብካ ምስ ካልእ ሰብ ልዙብ ዝኾነ መልክዕ ዘለዎ ርክብ ክኸውን እንተኾይኑ ትዕግስቲ የድልየካ። ምኽንያቱ ወይ ትዕግስቲ የድልየኪ ማለት እዩ። ስለዚ ኣሕዋታይ ቅር ኣይበልክን፣ ሓደ ሓደ ግዜ ተሓዋወሰኒ እዩ፣ ይምክን ኣወዳት ዝዛረብ ዘለኹ መስል፣ ግን እቲ መልእኽቲ ናተይ ንኹሉ እዩ። ስለዚ ምስ ሰብ ሓደ ሓደ ግዜ እቲ ርክብ ናህካ ልዙብ ጽቡቕ ርክብ ንክኸውን ትዕግስቲ የድልየካ። ምኽንያቱ እቶም ንራኸቦም ሰባት ወላ ኣዝማድካ፣ ወላ ደቂ ሓወቦኻ፣ ወላ ደቂ ሓትነታትኪ ኩሎም ሓደ ጠባይ የብሎምን። ገሊኡ ኣሎ ነገራም ዝኾነ ሰብ ኣሎ፣ ገሊኡ ኣሎ ርግእ ዝበለ ሰብ ኣሎ፣ ገሊኡ ውዑይ ዝኾነ ሰብ ኣሎ፣ ገሊኡ ክዛረብ ከሎ መልክዕ ዘይብሉ ዘረባ ዝዛረብ ኣሎ፣ ገሊኡ ልዙብ ዝኾነ። ስለዚ ኩሉ ሰብ ዝተፈላለየ ጠባይ ዘለዎ። ምስዚ ኩሉ ሰብ ተዓጊስካ፣ ትዕግስቲ እንተዘይብልካ ክትነብር ኣይትኽእልን ኢኻ። ረሱሉላህ ሰለላሁ ዐለይሂ ወሰለም እንታይ ኢሎም ኣብ ሓዲስ? المؤمن الذي يخالط الناس ويصبر على أذاهم خير من المؤمن الذي لا يخالط الناس ولا يصبر على أذاهم. ያኒ ምስ ሰብ ዝተሓዋወስ እሞ ኸዓ እቲ ካብኦም ዝመጾ ደስ ዘይብል ነገራት ዝዕገስ ሙእሚን ይበልጽ ካብቲ ምስ ሰብ ዘይሕወስ እሞ ኸዓ ዘይዕገስ። ስለዚ ኩሉ ግዜ ትዕግስቲ የድሊ ማለት እዩ። ምስ ሰብ ርክብካ መልክዕ ዘለዎ ንክኸውን ትዕግስቲ የድልዮ። ረሱሉላህ ሰለላሁ ዐለይሂ ወሰለም መዓኑ ነቢዮም ነይሮም፣ ግን ደፊሮም ዝዛረብዎም ሰባት ነይሮም። ካብ በዱ ንኣብነት ሓደ ግዜ ሓደ መጺኡ ኢሎም፣ እዚ መቓቕላ ዝገበርኩሞ እዚ ልክዕ ኣይኮነን ኢሉ ብሕማቕ መልክዕ ተዛሪብዎም። ረሱሉላህ ሰለላሁ ዐለይሂ ወሰለም እንታይ ኢሎም? ሙሳ ዐለይሂ ሰላም ካባይ ዝያዳ፣ ካብ ዝኸፍእ ሙሳ ሪኡ ተዓጊሱ፣ ኣነ ኸዓ ክዕገስ እየ። ስለዚ ኩሉ ግዜ ትዕግስቲ የድልየካ። ምስ ሰብ ክትላዘብ፣ ምስ ሰብ ርክብካ መልክዕ ዘለዎ ክኸውን ትዕግስቲ የድሊ። ስለዚ الصبر على الطاعة، الصبر عن المعصية، الصبر في الحياة الشخصية، ያኒ ትዕግስቲ ኣብቲ ኣላህ ዝፈትዎ ነገራት ምትግባር፣ ትዕግስቲ ካብቲ ኣላህ ዘይፈትዎ ነገራት ምርሓቕ፣ ትዕግስቲ ኣብቲ ናይ ውልቀ ሰብ መነባብሮኻ፣ ናይ ሓዳርካ ይኩን፣ ናይ ትምህርትኻ ይኹን፣ ናይ ስራሕካ ይኹን፣ ናይ ሸቐጥካ ይኹን፣ ወላ ተዘዋውራ መኪና ከማን ትዕግስቲ የድልዮም። ትዕግስቲ ዘይብሎም ዘወርቲ ሓደጋ እዮም ዘምጽኡ። ሓታ እቲ ዝግነ ክትሰርሕ ከለና ሓፍትና ወይ ዝኾነ ትዕግስቲ የድልዮ። ሽዑ ንሽዑ ኣይኮነን እቲ ጸብሒ መልክዑ ዝሕዝ፣ ግዜ የድልዮ። ኩሉ ነገር ትዕግስቲ የድልዮ። ቆልዑት ትዕግስቲ የድልዮም። ሓዳር ትዕግስቲ የድልዮ። ኩሉ ነገር ትዕግስቲ የድልዮ። ተወሳኺ ነዚ ኸዓ ምስ ሰብ ርክብ ክህሉ፣ ርክብካ መልክዕ ዘለዎ ክኸውን ሰብሪ የድልዮ፣ ትዕግስቲ የድልዮ ማለት እዩ። ተወሳኺ ነዚ ክቡርኩም ኣሕዋትን ኣሓትን፣ እቲ ኣብ ሕብረተሰብ ዘሎ ጸገማትን ጌጋታትን ክንቅይር እንተኾይንና በርዱ ሰብሪ የድሊ። ብዘይ ትዕግስቲ ክትቕይሮ ኣይትኽእልን ኢኻ። ምኽንያቱ እቲ ዘሎ ጌጋ ነዊሕ ግዜ ኣብቲ ህዝቢ እተለመደ ነገር ስለ ዝኾነ ወይ ኣብቲ ሕብረተሰብ እተለመደ ነገር ስለ ዝኾነ ብሓንቲ መዓልቲ ኣይቅየርን እዩ። ስለዚ ምቕያር ክመጽእ እንተኾይኑ ግዜ የድልዮ። ቀስ ብቐስ፣ ቀስ ብቐስ እቲ ሰብ እናንቃሕካ እናረዳእካ ቀስ ብቐስ ደኣ ክትቕይሮ እምበሪ ብሓንቲ መዓልቲ ዝቕየር ነገር የለን። ከምቲ ዝበሃል እንፈልጦ ሸይጣን ሓይሽ ካብቲ ዘይንፈልጦ መልኣኽ። ሰብ እንታይ ዝፈቱ? እቲ ስታተስ ኮ፣ እቲ ዝለመዶን ዝፈልጦን ነገራት፣ ሓድሽ ነገር ሰብ ኣይፈቱን እዩ ብሓፈሽኡ። ስለዚ ለውጢ ክመጽእ እንተኾይኑ ግዜ የድልዮ። ኣብ ታሪኽ ናይ እስልምና ከም ዝጥቀስ ኸሊፋ ዑመር ብን ዓብዱልዓዚዝ፣ ዑመር ብን ዓብዱልዓዚዝ ዳሕራይ መጺኡ ድሕሪ እቶም ኣርባዕተ ኹለፋ ራሽዲን፣ ከምቲ ናቶም ኣገባብ ዝመርሕ መራሒ ነይሩ፣ ግን ድሕሪኦም እዩ መጺኡ። ስለዚ ብዙሓት ፈላጣት ከምኦም ወይ ከምዚ ኹለፋ ራሽዲን ሓሙሽተ እዮም ዝብሉ። ሓምሻይ መን እዩ? ዑመር ብን ዓብዱልዓዚዝ። ኣብ መንጎኦን ኣብ መንጎ እቶም ኣርባዕተ ግፍሕ ዝበለ እዋን ኣሎ፣ ግን እቲ ናቶም ኣገባብ ይኽተል ስለ ዝነበረ ካብቶም ብብዙሕ ዝነኣዱ ኹለፋ እዩ ዝጥቀስ። ስለዚ ይበሃል ኸሊፋ ምስ ኮነ ዑመር ብን ዓብዱልዓዚዝ ወይ መሪሕነት ሓላፍነት ምስ ወሰደ፣ ኣብቲ ቅድሚኡ ነበሩ ወይ ቅድሚኡ ነበሩ መራሕቲ ዝጸየቕዎ ብዙሕ ነገራት ነይሩ። ሕጂ ሓላፍነት ምስ ወሰደ ወዱ፣ መንእሰይ ወዱ ነይርዎ። እዚ መንእሰይ ከኣ ሓደ ሓደ ግዜ መንእሰያት ትዕግስቲ ይሓጽሮም እዩ። ነቦኡ ብሎ ኣሎ እሞ፣ "እንታ ኣቦይ እንታይ ኢኻ ትጽበ ዘለኻ? እዚ ኩሉ ጌጋታት ንምንታይ ኢኻ ዘይትቕይሮ?" ብሎ ኣሎ። ኣቦኡ ብሎ ኣሎ፣ "ወደይ ስማዕ" ብሎ ኣሎ። ኣላህ ስብሓነሁ ወተዓላ እታ ኸምር መስተ ክኽልክላ እንከሎ ኣብ ቁርኣን ብሓንቲ መዓልቲ ኣይተኸልከለትን። እንታይ ደኣ ብሰለስተ ደረጃታት እያ ተኸልኪላ። እዚ ኸኣ እንታይ እዩ? እቲ ሰብ እቲ ነገር እቲ ነዊሕ ግዜ ለሚድዎ ስለ ዝነበረ ነቲ ነገር ንክቕበሎ ቀስ ብቐስ ደረጃ ብደረጃ እቲ ነገር እቲ ከም ዝእለ ተገይሩ ማለት እዩ። ስለዚ ዝተፈላለየ ኣያት ብዛዕባ ኸምር ወሪደን። እታ ናይ መጨረሻ፣ እታ ቀዳመይቲ ኣያ ኣይኮነትን ከልኪላቶ፣ እታ ናይ መጨረሻ ኣያ። ስለዚ ወደይ ኢልዎ፣ ኣነ ስምዓኒ፣ እዚ ጌጋታት መዓልቲ መዓልቲ ሓንቲ ክቕይር እየ፣ ግን ኩሉ ብሓንቲ መዓልቲ ክቕይሮ እንተፈቲነ ካብኡ ዝኸፍአ ጠንቂ እዩ ዝመጽእ። ስለዚ እንታይ ማለት እዩ? ትዕግስቲ ንግበር፣ ቀስ ብቐስ እዩ ለውጢ ዝመጽእ። ስለዚ ኣብ ናይ ርክብካ ምስ ኣላህ ስብሓነሁ ወተዓላ ይኹን ኣብቲ ቅኑዕ መንገዲ ሒዝካ ክትኸይድ ትዕግስትን ሰብሪ የድልየካ። ናይ መነባብሮ ናትካ ትዕግስትን ሰብሪ የድልየካ። ምስ ሰብ ርክብካ ትዕግስቲ የድልየካ። እቲ ሕብረተሰብ ተካይዶ ናይ ጽቡቕ ነገራት ምስትምሃር ይኹን ወይ ምስፍሕፋሕ ይኹን፣ እዚ በርዱ ትዕግስቲ የድልዮ። ሰብ ብሓንቲ መዓልቲ ኣይቅየርን። ሰብ ክቕየር እንተኾይኑ ግዜ የድልዮ። ስለዚ ትዕግስትኻ ኣድላዪ እዩ። ተወሳኺ ነዚ ትዕግስቲ መዓስ ዝድለ? ኣብ ግዜ ጭንቅን ኣብ ግዜ ጸበባን። ኣላህ ስብሓነሁ ወተዓላ ከም ዝጠቐሶ ኣብ ቁርኣን፣ ولنبلونكم بشيء من الخوف والجوع ونقص من الأموال والأنفس والثمرات وبشر الصابرين الذين إذا أصابتهم مصيبة قالوا إنا لله وإنا إليه راجعون። እዛ ኣያ እዚኣ ከም ትሕብረና ኣብዛ ዓለም እዚኣ ተፈለየ ፈተናታት ኣሎ። ናይ ጥዕና ጸገም ኣሎ፣ ናይ መነባብሮ ጸገም ኣሎ፣ ናይ ውላድ ጸገም ኣሎ፣ ናይቶም ዝትፈትዎም ሰባት ካብዛ ዓለም ምፍላይ ኣሎ። ስለዚ ጸገማት ኣሎ ኣብዛ ዓለም እዚ። ስለዚ እንታይ ጸገማት ክርከብ እንከሎ ትዕግስቲ ኣድላይ እዩ። ኣብ ክንዲ ምንጽርጻር፣ ኣብ ክንዲ ንምንታይ ዝወሪዱኒ ኢልካ ምስትንታን፣ እቲ ዝረኸበካ ነገር ብትዕግስቲ ምቕባል። ስለዚ ሰይድና ዩሱፍ ዓለይሂ ሰላም ኣቦኦም ሰይድና ዩሱፍ ወይ ሰይድና ያዕቁብ እቲ ወዶም ዩሱፍ ካብኦም ምስ ረሓቐ ብግቡእ ብዘይኮነ ኣገባብ ብዙሕ ሓዘን ተሰሚዕዎም። ግን እንታይ ኢሎም? فصبر جميل والله المستعان على ما تصفون። ያኒ ጽቡቕ ዝኾነ ሰብር ንሱ እየ ዝኽተል። ስለዚ ኣላህ ስብሓነሁ ወተዓላ ኸዓ ንሰይድና ኣዩብ ተናኢዶም ኣብ ቁርኣን፣ إنا وجدناه نعم العبد، إنا وجدناه صابرا نعم العبد። እንታይ ማለት እዩ? ዕጉስ ዝኾነ ነቢ ከም ምዃኑ ብኡ ምኽንያት ከኣ ቁርኣን ተናኢዶም ማለት እዮም። ስለዚ ሰብር ኣብቲ ሕብረተሰብ እነካይዶ ተግባራት ትዕግስቲ የድሊ። ተፈላለየ ንኣብነት ፕሮጀክት ይኹን ተፈላለየ ንሰብ ናይ ምሕጋዝ መደባት ዝግበር ኣብ ዝተፈላለየ ሸነኻት ብቐሊሉ ይከይድን እዩ። ሰብ ሕራይ ኢሉ መርሓባ ኢሉ ኣይክሳተፈካን እዩ። እንታይ የድልዮ? ኩሉ ነገር ትዕግስቲ የድልዮ። ትዕግስቲ ኸዓ ፍርያት ኩሉ ግዜ ጽቡቕ እዩ። ከምኡ ኸዓ እቲ ዘጋጥመካ ሽግራት ኣብዛ ዓለም ኩሉ ኸዓ ትዕግስቲ የድልዮ። ኣላህ ስብሓነሁ ወተዓላ ቀዲመ ከም ጠቐስክዎ ሰብር ውጽኢቱ ኣዝዩ ዓቢ ከም ምዃኑ ተሓቢሩና ኣሎ ኣብ ቁርኣን። ቁርኣን ኣብ ዝተፈላለየ ቦታ ከም ተጠቐሰ العاقبة እቲ መጨረሻ ዓወት ንመን እዩ? ነቶም ትዕግስቲ ዘለዎም الصابرين። ጀና ኸዓ ብዘይ ሰብር ኣይእተውን እዩ። الإمام ابن القيم ከም ጠቐስዎ እንታይ ኢሎም? الإيمان نصفان። ኢማን ካብ ክልተ ተመቐለ ይብሉ። نصف شكر ونصف صبر። ፍርቂ ናቱ ትዕግስቲ እዩ፣ ፍርቂ ናቱ ኸዓ ምስጋና እዩ። ተወሳኺ ነዚ ክጠቕሶ ዝደሊ ዝኸበርኩም ኣሕዋትን ኣሓትን፣ ሰብር ትዕግስቲ ኣብ ግዜ ጭንቅን ኣብ ግዜ ሽግርን ጥራሕ ኣይኮነን ዝድለ። ትዕግስቲ ኣብ ግዜ ሃብትን ራህዋን እውን የድሊ። ምኽንያቱ ሃብቲ ክሕዝ እንከሎ ወዲ ሰብ ስልጣን ክረክብ እንከሎ፣ ሓይሊ ክረክብ እንከሎ ትዕቢት ዝስምዖ፣ ንሱ ጥራሕ ዘይኮነ ኣብ ብዙሕ ዘየድሊ መልክዕ ዘይብሉ ተግባራት፣ ኣተሓሳስባን ኣብኡታት ከምርሕ ይጅምር ማለት እዩ። ስለዚ ኣብዚ እዋን እዚ ትዕግስቲ የድልየካ። ትዕግስቲ እንታይ ማለት እዩ? እቲ ዝደፋፍኣካ ዘሎ ናይ ምሕባን ይኹን ናይ ምኹራዕ ይኹን ናይ ካልእ ሰብ ምብዳል፣ ናይ ካልእ ሰብ ምስትንዓቕ፣ እዚ ከምዚ ዓይነት ዝደፋፍኣካ ሓይሊ ካብኡታት ርሒቕካ ኣመስጊንካ ንኣላህ ስብሓነሁ ወተዓላ ብትሕትና ምስቲ ዘለካ ሃብትን ሓይልን ክትነብር፣ እዚ ኸዓ ትዕግስቲ የድልዮ። ስለዚ ትዕግስቲ ዝኸበርኩም ኣሕዋትን ኣሓትን መሰረት ናይ መነባብሮ ናህና እዩ። ኣብ ዝኾነ ሸነኽ ትዕግስቲ ዘየድልዮ ነገር የለን። መራሒ ኮንካ ትዕግስቲ ዘይብልካ ክትምራሕ ኣይትኽእልን ኢኻ። በዓል ሓዳር ኮንካ ትዕግስቲ ተዘይብልካ ሓዳር ክተካይድ ኣይትኽእልን ኢኻ። ኣብ ዝኾነ ሸነኽ እቲ ትዕግስቲ ኣድላይ እዩ። ከምኡ እውን ከም ሕብረተሰብ ተፋቒርካ ክትናበር ትዕግስቲ የድልየካ። ዝተፈላለየ ዓሌት ዘለዎም ሰባት ኣለዉ፣ ዝተፈላለየ ኣዘራርባ ዘለዎም ሰባት ኣለዉ፣ ዝተፈላለየ ኣረኣእያ ዘለዎም ሰባት ኣለዉ። እዚ ኩሉ ልብኻ ኣግፊሕካ ክትነብር ሰብር የድሊ። ከምኡ እውን ኣብ ናይ ቮለንቲር ስራሕ ትሰርሑ ዘለኹም ኣሕዋት ትኾኑ ኣሓት፣ ኩሉ ግዜ ኸዓ ትዕግስቲ የድሊ። ምኽንያቱ ወላ እቲ ትገብርዎ ዘለኹም ተግባር ጽቡቕ ሰናይ ይኹን ደኣ እምበረይ፣ እቲ ትበጽሖ ትደልይዎ፣ ሰብ ሽዑ ሸበድበድ ኢሉ ኣይኮነን ሕራይ ዝብለካ። ኣንብያ ንሰብ እንታይ እዮም ዝብልዎም ነይሮም? ገንዘብ ሃቡና ኣይኮነን ዝበልዎም፣ ስልጣን ሃቡና ኣይበልዎምን። እንታይ ደኣ ነቲ ንዖም ዝሓሸ እዮም ዝሕብርዎም ነይሮም። ግን ምስዚ ኩሉ ክንደይ ጸገምን ክንደይ ሽግራትን ኣጋጢሞም። ስለዚ፣ ንሕና እውን በቲ ነካይዶ ብዓቕምና ናይ ሕብረተሰብ ምምሕያሽ ይኹን፣ እዚ ዝጠቅም ነገራት፣ ንምምስራት ይኹን ብቐሊሉ ዝለዓል ነገር የለን። ኩሉ ትዕግስቲ የድልዮ። ከምቲ ብኣምሓርኛ ዝብሎ፣ ቀስ በቀስ እንቁላል ብእግሩ ይሄዳል። እንቋቑሖ ቀስ ብቐስ ኣብ ምንታይ ትበጽሕ? ኣብ ደርሆ ትበጽሕ። ብሓንቲ መዓልቲ ኣይኮነትን ደርሆ ትኸውን። ቅድሚ ምጭራሽ ሓንቲ ነጥቢ ክጠቕሳ ዝደሊ፣ ዝኸበርኩም ኣሕዋትን ኣሓትን፣ ሰብር፣ እቲ ዘሎ ሕማቕ ኩነታት እሺ ኢልካ ምቕባሉ ማለት ኣይኮነን። ሕማቕ ኩነታት እንተሎ፣ ሰብር ምግባር እንታይ ማለት እዩ? ክትቕይሮ እናፈተንካ፣ እቲ ናይ ምቕያር ኣገባብ ግዜ ስለ ዝወስድ፣ ብትዕግስቲ ናይቲ ኩሉ፣ ክሳብ እቲ ሽትኡ ዝበጽሕ ብትዕግስቲ ክትጸሮ ማለት እዩ። እዚ መበሊኻ እንታይ እዩ? ንኣብነት ኣብ ካርል ማርክስ ናይ ኮሚኒዝም ወይ ማርክሲዝም መስራቲ ሓንቲ ካብቲ ዝበሎ ነገራት እንታይ ነይሩ? "Religion is the opium of the people." الدين أفيون الشعوب። እንታይ ማለት እዩ? ሃይማኖት ሲ ናይ ህዝብታት መደንዘዝን መዐንዘዝን እዩ ኢሉ። እዚ ባህላ ምባሉ ኸዓ እንታይ እዩ? ኣብቲ ኣብ ኤውሮጳ ዝነበረ ታሪኽ ናይ ፊውዳል ሲስተም ኣብ ዝነበረ ግዜ እቶም ሓረስቶት በቶም ነቲ መሬት ዝመልክዎ ነበሩ፣ ብዙሕ ይብዝብዝዎም ነይሮም፣ ብዙሕ ይዕምፅዎም ነይሮም። ስለዚ ኣብዚ እዋን እዚ እቶም ክለርጂ ወይ እቶም ኣቕሽሽቲ እንታይ ይብልዎም ነይሮም? ተዓገሱ፣ ኣይትቃወሙ፣ ሕራይ ኢልኩም እዚ ኣብዚ ዘለኹሞ ሕራይ ኢልኩም ተቐበሉ። ስለዚ እዚ ሰብር ኣይበሃልን እዩ፣ እዚ ባርነት እዩ ዝበሃል። ሰብር እንታይ እዩ? እቲ ዘሎ ሕማቕ ኩሉ ግዜ ክትቕይሮ ምፍታን የድሊ፣ ግን እቲ ምቕያር ኣገባብ ኣሎ፣ መልክዕ ኣሎ፣ ትዕግስቲ፣ ሰብሪ የድልዮ። ረሱሉላህ ሰለላሁ ዐለይሂ ወሰለም ንኣብነት ኣብ መካ እንከለዉ እቲ ጸቕጥን እቲ ጭቆናን ምስ በዝሖም ገሊኦም ሰሓባ መጺኦም፣ "ያ ረሱሉላህ" ኢሎሞም፣ "ዱዓ ዘይትገብሩልና ኢኹም፣ እዚ ነገር እዚ ነዊሑና፣ ከቢዱና።" ስለዚ እንታይ ኢሎሞም? እቶም ቅድሜኹም ዝነበሩ ካብዚ ዝገድድ ይረኽቦም ነይሩ፣ ክሳብ ብመጋዝ ኣምጺኦም ኣብ ክልተ ዝመቕልዎም ኩነታት ኣብኡ ይበጽሑ ነይሮም። ግን ነቲ ነገር እቲ ተዓጊሶም ይቕበልዎ ነይሮም። እዚ ብዘይ ጥርዓን ወይ ከኣ ብዘይ መስመሮም ምቕያር። ስለዚ እንታይ ማለት እዩ? ረሱሉላህ ኢሎሞም፣ እዚ ነገር እዚ ግዜ ክመጽእ እዩ ኢሎሞም፣ ክሳብ ሓንቲ ጓል ኣንስተይቲ ካብ ሰንዓ ክሳብ ሓድረሞት ከይፈርሐት ትጓዓዘሉ። እንታይ ማለት እዩ? እስልምና ዘስፋሕፍሓሉ እሞ ኸዓ እስላማይ ኮንካ ዘይትፈርሓሉ ግዜ ክመጽእ ማለት እዩ። እንታይ ማለቶም እዩ? እዚ ዘሎ ሕማቕ ኩነታት ክቕየር እዩ። ሰብሪ ግበሩ ማለት እንታይ ማለት እዩ? እዚ ዘሎ ሕማቕ ኩነታት ተቐበሉ ማለት ኣይኮነን። እንታይ ደኣ? እዚ ዘሎ ሕማቕ ኩነታት ግዜያዊ እዩ፣ ክቕየር እዩ። ንኽቕየር ከኣ ክንጽዕር ኢና፣ ግን እቲ ምቕያር ጽባሕ ኣይኮነን ዝመጽእ፣ ድሕሪ ጽባሕ ኣይኮነን ዝመጽእ፣ ግዜ ክወስድ እዩ። ክሳብ እቲ መዓልቲ ዝበጽሕ ኸኣ ትዕግስቲ ግበሩ። እዛ ነጥቢ እዚኣ ኸኣ ምብራሃ ኣድላዪ፣ ምኽንያቱ እዚ ዝበሃል እዚ ግዜ ብብዝሒ ይስማዕ። እንታይ ማለት እዩ? ሃይማኖት ሲ ትዕግስቲ እናግበሩ እናበለ ነቲ ውጹዕ ሰብ ኣብ ወጽዓ እዩ ዘንብሮ። እዚ ልክዕ ዝኾነ ኣበሃህላ ኣይኮነን። ሰብር ኩሉ ገጊዜኡ ኣሎ፣ ኩሉ በቦትኡ ኣሎ። እቲ ነገር እቲ ሽትኡ ንኽበጽሕ፣ ዕላምኡ ንኽበጽሕ ኩሉ ግዜ ትዕግስቲ የድልዮ። ሓረስታይ ኮንካ ሎሚ እቲ ተኺልካ ጽባሕ ኣይኮንካን ፍርያት ትረክብ። ምጽባይ የድልዮ፣ ትዕግስቲ የድልዮ፣ ሰብሪ የድልዮ። ልክዕ ከምኡ ከዓ ኩሉ እቲ ኣብ ሕብረተሰብ ዝካየድ ነገራት ሰብሪ የድልዮ። ስለዚ ኣብ መጨረሻ ክብሎ ዝደሊ እንታይ እዩ? ሰብር ኣዝዩ ኣድላይ እዩ። ኣድላይ ስለ ዝኾነ ከም ጠቐስኩ ኣብ ቁርኣን ካብ 90 ንላዕሊ ዝኾነ ኣያት ብዛዕባ ሰብር ዝዛረባ። ሰብር ማዕረ ክንደይ ኣድላይ ከም ምዃኑ፣ ሰብር ዝገብሩ ከዓ ኣብ ኣኺራ ዓወት ከም ዝረኽቡ፣ ሰብር ከዓ ከምቲ ጠቐስኩ ኣብ ኩሉ ሸነኻት ናይ መነባብሮ ናህና ኣድላይ እዩ። ሰብር ዘይምግባር ብዙሕ ጽቡቕ ነገራት የስእነካ፣ ኣብ ብዙሕ ጸገማትን ሽግራትን ከ የእትወካ። ስለዚ ረቢ እንሻኣላህ ሰብሪ ይሃበና፣ ካብቶም ሰብ ሰብርን ሰብ ዓቕልን ሰብ ኣደብን ይግበረና። وجزاكم الله خيرا. بارك الله فيكم ሼክ እስማዒል። ክቡራት ኣሕዋትን ኣሓትን፣ ከምቲ ክትከታተልዎ ዝጸናሕኩም ናይ ሎሚ ሓለቓ ኣርእስቲ ብዛዕባ ትዕግስቲ ወይ ከዓ ሰብሪ እዩ። ሕጂ ሕቶኹም ንኽተቕርቡ ዕድል ክንህብ ኢና። ብቴሌፎን *5 ጠዊቕኩም ሕቶኹም ክተቕርቡ ትኽእሉ ኢኹም። *5 ምስ ጠወቕኩም መስመር ክኸፍተልኩም እየ። ሽዑ ሕቶኹም ክተቕርቡ ትኽእሉ ኢኹም። ሕጂ ቀዳማይ ሕቶ እናተጸበና ንእሽተይ ሓበሬታ፣ ዝሓለፋ ሓለቓታት እንተሓሊፋትኩም ነይራ ኣብ ዩቱብ ክትከታተልዎ ትኽእሉ ኢኹም። ከምቲ ትፈልጥዎ እዚ ሓለቓ ንቐድሖ ኣለና ሎሚ። እተን ዝሓለፋ ሸውዓተ ሓለቓታት ዝኾና ኣብ ዩቱብ ትግርኛ ዳዕዋ ትበሃል ቻነል ኣብኡ ተዘርጊሑን ኣለዋ። ኢንሻኣላህ ኣብ ዝቐረባ እዋን ከዓ እተን ቅድሚአን ዝነበራ ሓለቓታት ክንዘርግሕ ኢና ኣብ ዩቱብ። ግን ሕጂ እዘን ሪሰንት ሸውዓተ ሓለቓ ኣብ ዩቱብ ቻነል ትግርኛ ዳዕዋ ክትረኽብዎ ትኽእሉ ኢኹም። ሕቶ እናተጸበና ካልእ ክደግመልኩም፣ ሕቶ ክተቕርቡ *5 ክትጥውቑ ትኽእሉ ኢኹም። ኣነ ሓንቲ ሕቶ ኣላትኒ ንሼክ እስማዒል። ከምቲ ክትብልዎ ጽናሕኩም ሲ ኣብ እዋን ጭንቂ ወይ ከዓ ሽግር ሰብሪ ክንገብር ይግባኣና። ኣብ ከምኡ ዓይነት እዋን ወይ ሙሲባ ክወርደካ እንከሎ ዝኾነ ዱዓ ወይ ከዓ ዒባዳ ክንገብሮ ንኽእል ኣሎ ዶ? ሰብሪ ከም ኣገባብ ናይ ሰብሪ ማለት እዩ ኣሎ ዶ? ወላ ሓንቲ ካብተን ይምክን ኣብዚ ክጠቕሰን ዝኽእል እሙ ሰለማ ትበሃል፣ ሓንቲ ካብተን ሰሓብያት ወይ ብጾት ናይ ረሱሉላህ ሰለላሁ ዐለይሂ ወሰለም፣ ሰብኣያ ኸዓ ያዕኒ ኣዝዩ ተፍቅሮ ሰብኣያ፣ ብሓንሳብ ንሃገር ሓበሻ ተሰደዱ፣ ምእንቲ እምነቶም ከዓ ብዙሕ ብሓንሳብ ሽግር ዘሕለፉ ሰብኣያ ምስ ተሰውአ ወይ ምስ ሞተ፣ እዚ ሽዑ ጠብዓን ብዙሕ ሓዘን ኣጓኒፍዋ። ረሱሉላህ ሰለላሁ ዐለይሂ ወሰለም ሽዑ ሓቢሮማ ሓደ ዱዓ። እንታይ ዝብል ዱዓ እዩ ነይሩ? اللهم أجرني في مصيبتي واخلفني خيرا، أو كما قال رسول الله صلى الله عليه وسلم. ስለዚ እታ ሽሙ ብልክዕ ወላ እንተዘይዘከርኩዋ እንታይ ሓቢሮማ ማለት እዮም? ኣብቲ እዋን እቲ እዚ ከም ዝመሰለ ዓይነት ዱዓ ንኽትገብር ሓቢሮማ ማለት እዮም። ስለዚ ዱዓ ምግባር፣ ሰላት ምግባር፣ ትዕግስቲ ምግባር እዚ ዝድለ እዩ። ከምቲ ቁርኣን ተጠቕሰ፣ "واستعينوا بالصبر والصلاة።" ስለዚ ሰላት ትገብር፣ ዱዓ ትገብር፣ ኣሎ ኸዓ ዝተፈላለየ ዱዓታት። እዚ ዝጠቐስኩዎ ዱዓ ሓደ ኣሎ፣ ከምኡ ካልእ ዱዓታት ኣሎ። ካብቲ الدعاء المأثور ተባሂሉ ዝጽዋዕ፣ ኣብ ኢንተርነት እውን ክትረኽብዎ ትኽእሉ ኢኹም። ዝተፈላለየ ኣድዕያ ናይ ረሱሉላህ ሰለላሁ ዐለይሂ ወሰለም ኣሎ። እቲ ዱዓ እውን ክንጥቀም ንኽእል ኢና። والله أعلم. جزاكم الله كل خير. ኣሕዋትና ኣሓትን ሕቶ እንተለኩም ንሼክ እስማዒል ብዛዕባ ናይ ሎሚ ኣርእስቲ ትዕግስቲ *5 ጠዊቕኩም ክትቐርቡ ትኽእሉ ኢኹም። መዘኻኸሪ ከዓ ንትመፅእ ዘላ ሓለቓ ብዕለት 4 ፌብርዋሪ ክከውን እዩ። ኣርእስቲ ከዓ ብዛዕባ ተቕዋ ክኸውን እዩ እንሻኣላህ። ፌብርዋሪ፣ ዕለት 4 ፌብርዋሪ እንሻኣላህ ክኸውን እዩ። ሕቶ እንተዘየላ ኣነ ካልኣይቲ ሕቶ ነይራኒ። ሸኽ እስማዒል፣ ኣብ እዋን ሽግር ክጋጥመና እንከሎ ሰብሲ ከንፀርፅር ይኽእል እዩ። ሕጂ ክነንፀርፅር ከለና ወይ ከዓ ክንኩሪ እንከለና ካብቲ ሰብሪ፣ ኣጅሪ ናይ ሰብሪ የጉድል ድዩ ወይስ ከመይ ይረኣይ ኣብ ኢስላም ምንፅርፃር ኣብ እዋን ሽግር? ያ፣ ገለ ክርከብ እንከሎ ወዲ ሰብ ወዲ ሰብ ምዃኑ ኣይተርፎን እዩ። ስለዚ ንወዲ ሰብ ኣይትሕዘን ክትብሎ ኣይትኽእልን ኢኻ። ኣይትንባዕ ማለት ኣይትንባዕ ክትብሎ ኣይትኽእልን ኢኻ። እዚ ባህርያት ናይ ወዲ ሰብ እዩ። እንታይ ዝፅላእ ማለት እዩ? እቲ ሕሉፍ ዝኾነ ናይ ንምንታይ ንዓይ ከምዚ ወሪዱኒ ወይ መልክዕ ዘይብሉ ምንፅርፃር እሱ እዩ ዝፅላእ ደኣ እምበረይ ከም ወዲ ሰብ ዘይሓዝን ሰብ የለን፣ ዘይንብዕ ሰብ የለን። ረሱሉላህ ሰለላሁ ዐለይሂ ወሰለም ወዶም እብራሂም ሞይቱ። እብራሂም ምስ ሞተ ከዓ ነቢዖም፣ ተማም፣ ኣሽዑ እንታይ ኢሎሞም ሰሓባ፣ ገሪሞም እቲ ናይ ረሱሉላህ ሰለላሁ ዐለይሂ ወሰለም ክነብዑ ምስ ረኣይዎም ሽዑ እንታይ ኢሎሞም? العين تدمع والقلب يحزن ولا نقول إلا ما يرضي ربنا። እቲ ዓይኒ ትነብዕ፣ እቲ ልቢ ይሓዝን፣ ግን ብጀካ ኣላህ ዝፈትዎ ካልእ ኣይንብልን። ከምኡ ከዓ ኣቦኦም ዩሱፍ ያዕቁብ እቲ ሕማቕ ምስ ኣጓነፎም ነቢዖም ሓዚኖም። ኣብ ቁርኣን ከም ተጠቕሰ وابيضت عيناه من الحزن فهو كظيم። ኣዝዩ ሓያል ዝኾነ ሓዘን ሒዝዎም ማለት እዩ። ግን እንታይ ኢሎም? فصبر جميل والله المستعان على ما تصفون። ያኒ ሰብር ገይሮም፣ ትዕግስቲ ገይሮም። صبر جميل ገሊኦም ዑለማ ከም ዝገለጽዎ صبر من غير جزع ኢሎም። እንታይ ማለት እዩ? ሰብር ብዘይ ሕሉፍ ጥርዓን ወይ ሕሉፍ እንታይ ዝበሃል ሓዘን። ስለዚ ልክዕ ከም ዝበልኩ ከም ወዲ ሰብ ገለ ከጓንፈካ እንከሎ ቅርብ ለካ፣ ግን እንታይ ትገብር? ትጽመም፣ ትዕገስ። ከም ተጠቐሰ ሓዲስ ከዓ ዝዕገስ ሰብ ዓስቢ ናቱ ካብ ኣላህ እዩ ዝረክብ። ኣብ ሓደ ሓዲስ ረሱሉላህ ሰለላሁ ዐለይሂ ወሰለም እንታይ ኢሎም? عجبا لأمر المؤمن إن أمره كله له خير። ኩነታት ናይ ሙእሚን ዘግርም እዩ ኢሎም። ንምንታይ ዘግርም? ኩሉ እቲ ንዑ ዝወርዶ ወይ ንዓ ዝወርዳ ጽቡቕ እዩ ንዑ ይብሉ። ነዚ ክገልጹ እንከለዉ ከዓ እንታይ ኢሎም? إن أصابته سراء شكر فكان خيرا له። ጽቡቕ ነገር እንተጋጢምዎ ወይ እንተጋጢምዋ ይዕገስ ወይ ትዕገስ፣ እዚ ከዓ ንዑ ወይ ንዓ ጽቡቕ እዩ። وإن أصابته ضراء صبر فكان خيرا له። ሕማቕ ነገር እንተጋጠሞ ከዓ ይዕገስ፣ እንተተዓገሰ ከዓ እዚ ንዑ ጽቡቕ እዩ። ስለዚ ከም ወዲ ሰብ ኣሎ ኩላህና ኣብ ኩሉ ዝረአ ነገር ኣሎ። ሓታ ረሱሉላህ ሰለላሁ ዐለይሂ ወሰለም፣ ሓታ ኣንብያ፣ እዚ ነገር እዚ ኣብኦም ተራእዩ። ግን እቲ ዝጽላእ እንታይ እዩ? ከምዚ ኣብ ዓረብ ቀደም ዝግበር ነበረ፣ እዚ ሕሉፍ ዝኾነ ናይ ሓዘን ተግባራት ደቂ ኣንስትዮ ዝገብሮ ነበራ። ሕሉፍ ዝኾነ፣ እዚ ኩሉ ከምዝታት ዘመሳሰለ ነገራት ኣብ እስልምና ቅቡል ኣይኮነን። ወላሁ ኣዕለም። ሽክራን ሼክ እስማዒል። ኣሕዋትን ኣሓትን፣ ናይ መወዳእታ ዕድል ንሕቶ፣ ስታር 5 ጠዊቕኩም ሕቶ ክተቕርቡ ትኽእሉ ኢኹም። እቲ ሕቶ ብዛዕባ ሰብሪ እንተኾይኑ ዝበለፀ፣ ብዛዕባ ካልእ ነገራት ሕቶ እንተለኩም ከዓ ፀገም የለን። ኢንሻኣላህ። ሕቶ ዘሎ ኣይመስልን እዩ። እምበኣር ንሼክ እስማዒል ሙክታር ዕድሜና ብምኽባሮም ከመስግን ይፈቱ። ኢንሻኣላህ يجعله في ميزان حسناتكم ሼክ እስማዒል። እዚ መደብ ብEMC المجلس الإسلامي الإريتري ሲስተርስ ግሩፕ ዝካየድ እዩ ነይሩ። ናይ መወዳእታ ሓበሬታ ከዓ እተን ዝሓለፋ ሸውዓተ ሓለቃታት ኣብ ዩቱብ ክትረኽብዎ ትኽእሉ ኢኹም። ትግርኛ ዳዕዋ ትበሃል ቻነል ኣብ ዩቱብ ክትረኽብዎ ትኽእሉ ኢኹም። እንሻላህ ሊንክ ኣብ ፌስቡክ ናይ EMC ክንዝርግሕ ኢና ከዓ ቀልጢፍኩም ንክትረኽብዎ። እንሻላህ ኣብ ዝቐረበ እዋን ከዓ እተን ናይ ቅድም ሓለቃታት ከዓ ኣብ ዩቱብ ክንዝርግሕ ኢና። እምበኣር ናይ ሎሚ ሓለቃ ኣብ ምዝዛሙ በፂሕና ኣለና። እንሻላህ ዝመፅእ ሓለቃ ዕለት 4 ፌብርዋሪ ክኸውን እዩ። ኣርእስቲ ከዓ ተቕዋ፣ the essence of ተቕዋ ክኸውን እዩ። እንሻላህ ብሰላም ንራኸብ ሽዑ። ኣነ ሓውኹም ኣክረም ሰዒድ ካብ ድሞይን ኣይዋ እዚ መደብ ከቕርበልኩም ፀኒሐ። ሼክ እስማዒል ብዱዓ መደብና ክትዓፅውና ብትሕትና ሓትት። تفضل ሼክ እስማዒል። طيب، سبحانك اللهم وبحمدك، نشهد أن لا إله إلا أنت ونستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته.